እዚ ዘለና ግንባር፣ ግንባር እዚ ናይ ትክሰ እዩ። ትክሰ ዝበሃል እዩ። ናሮኻ ካብዚኣ እዛ ጎቦ እዚኣ ትረኣና ዘላ እንተወሪድና፣ ሰጥ ዝበለ ጉልጉል። ብንዮት ከይድ ከለኻ ሩባ ፍልከት ዝበሃል ኣሎ ኸዓ፣ ኣነ ዝበለ ጎቦታት ከኣ ኣሎ። ንጎላጉል ሳሕል ዝጥምት፣ ነቲ ምድረ በዳ ዝጥምት ከኣ ኣሎ ጎቦታት። ስለዚ እዚ ጎልጎል እዚ ኣዝዩ ከምዚ ቫኪዩም ዓይነት ክንብሎ ንኽእል፣ ብጎቦ ዝተኸበ፣ ብንዮ ጎቦ፣ በዚ ጎቦ፣ በዚ ጎቦ፣ ብኩሉ ጎቦ እዩ። እዚ ጎልጎል እዚ ግን ሰፊሕ፣ ኣብዚ ስጋብ ናይ ኩብኩብ ዝወረደ ሩባ ዝራኸብ ጎልጎል እዩ። ስለዚ እዚ ጎልጎል እዚ ብዙሕ ተመክሮ ናይ ሰውራ ኣለዎ። ኮማንዶስ ዝለዓለ ባጀት ኣውፂኡ፣ ኣነ ዝበለ ወተሃደራዊ ስልጠና፣ ማጅራት ጌርካ ዲኻ ቆልዓ ቀቲልካ ሰብ ክትቀትል፣ ስካፊቲ ዲኻ ዘሚትካ ክትቀትል፣ ብብልዒ ማእለያ ዘይብሉ ብልዒ ክንዲ ጸድፊዮም ዝኾኑ ኩሎም ክትሪኦም ከለኻ፣ ከምዚኣ ኢልካ ትሪኦ እምበር፣ ከምዚኣ ኢልካ ትሪኦ ኮማንዶስ ኣይነበረን። ሓጺር ተኾንካ ኣይትኽተም ዲኻ። ጎበዝን ዓሻን ከኣ ክትኮን ኣለካ። ዘይትምሕር። ደቂ ሓሊማ ጥራይ እዮም ዝብሉ። ካልእ ዘረባ የብሎም። ተጋዳላይ እንድሕር ኢልካስ ተጋዳላይ ወዲ ሓሊማ እምበር፣ ወዲ ለተኺዳን ወዲ ልጋነሽ ዘሎ ኣይመስሎምን። ወዲ በረ ወዲ ጽገሬዳ ዝበሃል ነገር ኣብ ሓንጎሎም የለን። በረኻ ዝወፀ፣ ክጋደል ዝወፀ ወዲ ሓሊማ እዩ። ወዲ ሓሊማ ኸዓ እንድሕር ኮይኑ ኸዓ ቅተላ እያ። ሓሊማ እንተረኺብካ ቅተላ እያ። ማዕተብ ዘይብሉ ሰብ ተረኺብካ ከዓኒ መስሊም እዩ፣ ወይ ሰብዓ ሓሊማ እዩ፣ ወይ ወዲ ሓሊማ እዩ፣ ክሕረድ ኣለዎ ማለት እዩ። ከምኡ ስለ ዝኾነ ኸዓ እዚ ህዝቢ መታሕትና ካብ ኣምሓራ ዝፈጸምዎ ተግባር፣ ኮማንዶስ ዝፈጸምዎ ተግባር ከማን ኣብ ታሪኽና ከፍእ ንኣሕዋቶም። ሓንቲ ንእሽተይ ታሪክ ክዕለኩምሲ፣ ናይ ጾሮና 700 ኣብ እግሪ መኸል ዝተቐበሩ ከባቢ 700፣ 800 ኮይኖም እዮም። ኮማንዶስ ወሪዶም ካብ ዓዲ ቀይሕ ዝቐተልዎም እዮም። ነቲ ጦር ሰራዊት ተቐትሎ በሉ። ህዝብና ግን እንታይ ገይሩ? ሓያል እዩ፣ ሕማቕ ኣይኮነን ህዝብና። ነቲ ኩነታት ከተዓጻጽፈሉ ነይሩ። ማዕተብ ዘይብሉ ማዕተብ ኣሲሮም። ከምዚ ገይረን ዝቁነና ነበራ፣ ከም ናይ ኣዴታት ናይ ትግርኛ ባህሊ ንድሕሪት ከም ዝቁነና ገይረን። መቕንዓት ዝበሃል ገዲፈን ሻሽ ከመይ ዝበለ ከም ዝኽደና ገይረን። ኮማንዶስ ዝብለኩም ዘለኹ፣ እዚ ኣጠማምታን ሓንጎል ዘለዎም እዮም። እዞም ኣብዚ ብፓራሹት ወሪዶም፣ በዚ ገይሮም መጺኦም፣ ብድሕሪያ ንናቕፋ ከጥቅዕዋ፣ ንሰራዊትና ብድሕሪኡ ክሃርሞ፣ ነቲ ከርዲንዋ ዘሎ ንናቕፋ፣ 6 ወርሒ እኒኦም ኣብዚ ከርዲኖም፣ ናብዚ ፈቲኖም። ናሮ ወሪዶም ኣለዉ ዝተባህሉ ግን፣ መላስ ኣውያት ዘይብሎም እዮም ተቐቲሎም። ገለ ንጣር ሃዲሞም ከረን ዝኣተዉ ነይሮም እዮም። ካብ ካልእ ግን ብምልእታ ከምቲ ዝበልኩምሲ ፍልይ እንተ ኢላሲ ሰራዊት ክትፈልየላ ስለ ዘይትኽእል እንታይ ኢኻ ክትገብር ዘለካ? ከተቃብጻ ኣለካ፣ ዘውጻኻ ኣውጺኻ። ብዛዕባስ ክትስከፍ ክትክእል የብልካን ንድሕሪት። ንዑ ጣዕጣዕ ጣዕጣዕ ኣቢልካ ንድሕሪት ኢልካ ብድሕሪኡ እታ ዘለካ መደብ ትኸይድ። እዚ ታሪኽ ኣለዎ ናይ ቅድም እዚ ቦታ እዚ። ድሕሪኡ ከም ምርጫ ናይ መወዳእታ ዝወሰዳ ደርጊ ኸዓ ድሕሪ 2 ዓመት ምድላው ከዓኒ ግንባር ናይ ትማል ክንሪኦ ዝወዓልና ድፋዓት ክሰብሮ ከም ዘይክእል ኣረጋጊጹ ስለ ዝፈለጠ፣ ኣብቲ ሰራዊት ዘይነበሮ ንሱ ጠሚትዎ ይፈልጥ፣ ንሕና ጠሚትና ኣይንፈልጥ። ስለያ እውን ኣንቀሳቒሱሉ ይፈልጥ እዩ። ድፋዕ ተሰርሓሉ ዋላ ንምንታይ፣ ዋላ መዕቆቢ ዋላ ንእሽተይ ኣይነበሮን። ሰራዊት ናህና እውን ኣይነበሮን። ካብታ ሳልፈር ትበሃል ዝሓወታ ነበርና፣ ከም ሕጂ ትቕልቀል ኣላ። እዚኣ ከምዚ ኢላ ትወርድ ዘላ ትሪእዋ ኣለኹም? ከምዚ ኢላ ትወርድ ዘላ። ንሳ ሳልፈር እያ ትበሃል። ያ ትውዳእ ዘላ፣ ትቑረጽ ዘላ፣ ምስዚኣ ትራኸብ ዘላ። ንሳ ሕጂ ፍልይ ኣሎ፣ ዓቢ ጋግ እዩ ዘለዎ። ቱርባ ተኽሰ ዝበሃል ሕጂ ከም ታሪኽ ንገልጾ ድፋዕ ሕጂ ኣብኡ እዩ ዘሎ። ሕጂ እንታይ፣ እዚ ኩሉ ካብኣ እንትን ንኔ ተዘይኮይኑ፣ እዛ ሳልፈር እውን ንሕዛ ኣይነበርናን። ዝሓልፍ ኣሎ ምስ ተባህለ ሽዑ ካብ ግንባራት ወወጢጥካ፣ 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 ወወጢጥካ ናብዚ ትመጽእ። ከምቲ ዓንተይ ወዲ ሃብቱ ገልጾ ዝነበረ ካብ ሰሜናዊ፣ ካብ በዓል ከርከበት ካብኡ ከይተረፍና ብጉያ ብረታት ኢና መጺና ካብኡ። በዚ ምስ ተበገሰ ጸላኢ ከም ዝበልኩኹም ነዚአን ታባታት እዚአን ተቖጻጺሩ ነዚኣ ገይሩ ናብዚ ክወርድ ከሎ። እዚኣ ጨጓር ሳባ ንብላ ነይራ፣ እዚኣ ነይራ፣ ሕጂ እኮ ተሓዋዊሱ ንበዚ ኮይነ ክሪኦ ከለኹ። ትማል ገልጸልኩም ነይረ፣ እቲ ጀነራል ኣብቲ ኣይተቐቲሉ፣ ብታ በራኽቲ እያ። እዚኣ ጌርና በዚኣ ክታች መጻና፣ ኣብ መወዳእታ ኣብዚኣ በዚኣ ጌርና፣ ከዚኣ ጌርና፣ ገዝና፣ እዚ ኣብኡ ከሎ ብንዮ ዘይረኣየና ንዓና እንታይ ሽሙ ኣለዎ፣ ጎልጎል ኩን ኢሉ ሩባና ኣለዎ፣ ንንዮና ገዲፍና፣ በዚ ኸዓ ዜና ኣህታታ ዝመጻኻ፣ በዚ ጌርና ኣትየን፣ ሽዑ ዕርዲ በዚ ተታሒዙ እንዳደፋና እንዳደፋና እግሪ ኢና ኣውሪድናዮ። ሰብ ጎልጎል ንሕና ኣብ ኮጃጅት ማለት እዩ። ናይዛ ተርተር ነወይቲ፣ ናይታ ትረኣና ዘላ እዛ ተርተር ማእኸለይቲ፣ ናታ ዘውረደት ታሕቲ ንታሪኽ ትገልፅዋ ትሰምዓ ትኾኑ ሓሙኽሽቲ ትበሃል ቦታ ኣላ። ምስ ኣውረድናዮ ናብዛ ሓሙኽሽቲ ትበሃልን ናብዛ ሳልፈር ትበሃል ቦታን ይኸው እዛ ቮሊቦል ዝብለኩም ዘለኹ፣ ዝገልፀልኩም ነበርኩ ከዓኒ እቲ ነዋይ ተርተር እዩ። እቲ በሪኽ ተርተር ዝረኣየና ዘሎ። እወ፣ እተን ሒቖ ኣድጊ ኩለን ጸላኢ ሒዝዎ ነይሩ። እታ በዛ ሕጂ ናልኩም ርእሲ ኲናት ከምዚ ኢላ ግመ ትወርደላ ዘላ ንሳ እያ እታ ቮሊቦል ትበሃል። ብታሪኽ ዝወፀታ ቮሊቦልስ ንሳ እያ። ሕጂ ከምዚ ኢሉ ነዚ ኩሉ ዝዓሪዱ ንሕና ኣብዚ 58 ነይርና፣ ኣብዚ 51 ነይሩ፣ ኣብዚ ተደባለቐ እንዳ 77 እንዳ 70 ሰራዊት ኩሉ ከከም ብጉያ እዩ በቃ። ከከዋፂኻሲ መን ኣርኪቡ ይዕወት ወይ ከዓ መን ኣርኪቡ ንፀላኢ ጠጠው ኣብሎ ስለ ዝነበረ፣ እዛ ናይታ 10ይ ብሪጌድ ዝብልዎ ናይ ሶስተኛ ክፍለ ጦር ኣብኣ ቀቲልናዮ። ኣብኣ ምስ ቀተልና እንታይ ክገብር ሓዲሩ መስለኩም? ኣብቲ ተሪር ጥራሕ ከይገልፀልኩም፣ ሙሉእ ለይቲ ተፀጊዕና ክንብል ሓዲርና፣ ነሳጌን ሬድዮ ጭጭ ትብል ሓዲራ። እታ ሬድዮ ቺቺቺቺ ኢላ እዘን ኤፍኤም ዝበሃላ መፅአን ነይረን። ኣምሓርኛ እቶም ካልእ ክዛረቡ ከለዉ ተፀጊዕና ንብሎ፣ ወዲ ኣልመደ ተሰዊኡ ሕጂ፣ ወዲ ኣልመደ ተፀጊዕና ኣሎ፣ ብክልተ ኩሊተን ዝበጠን፣ ካልኣ ዘረባ የብላን። ተፀጊዕና ንብሎ፣ ሕራይ፣ እሞ ኸዳ ጀሚር ቀፂለን ኣይቀፀላን፣ ኣብኣ ኮይነን ዝዛረባ ዘለዋ። ደሓን ንጎ ተማሊእኻ እየን ትወርድ እናበልና ከለና፣ መወዳእታ ግን ከምዚኣ ኢሉ ነቒፁ፣ ካርትኡ ዘርጊሑ፣ ክሻፍኡ ኣብ ሰራው ጠልጠል ኣቢሉ ኣዋፅሖ። ወይ ተካል ድሕደረትና ሬድዮ ኮይና ፀኒሓ። ሓደ ካብቲ መሰናኽላት ዘጋጥም ማለት እዩ። ተጋደልቲ ኣብ ክንዲ ዝድቅሱ ዝዕርፉ፣ ሙሉእ ለይቲ ተፀጊዐና ኣሎ ክብሉ ተጠንቂቖም ከምዚኣ ኢሎም ሓዲሮም። ሕጂ ከምዚ ኢሉ እዩ ነይሩ። እቲ ሓሙኽሽቲ እንታይ ማለት እዩ ሓሙኽሽቲ? ቅርፂ ምስሊ ሓሙኽሽቲ የብላን። ከምዚ ሕጂ ንሪኦ ዘለና እዚ መሬት እዩ። ሓደ እዩ እቲ መሬት። ኣብዚ ሓሙኽሽቲ ዝመስል ዝረኣና ነገር ኣሎ ድዩ? ሓንቲ የለን። ሓሙኽሽቲ ዝተባህለትሉ እዚ ኩሉ ኣፅዋር 20 30 ዝኾና ታንክታት ከመይ እሞ ክብለኩም እየ? መልሓስ እያ በቃ፣ ንእሽተይ መልሓስ እያ እታ መወዳእታ ትውዳእ ኣላ እታ ጎቦ ኸኣ። 10 ሜትሮ እንተወሪድካስ መሬት ጎልጎል ኢኻ ትረግጽ። ሕጂ ብኻውሒ ተሸፈነት እያ እዚኣ ነይራ። ነዛ ቦታ እዚኣ ብመዳፍዕን ብታንክታትን ኣብ ሓሙኽሽቲ ለዊጠና። ኣብዛ ዝነደደት ቦታ ብጽሞና ኣቐመጡ። ሓደ ብጻይና ይዝክረኒ፣ እንዳ 85 መጀመርታ ካብ ድሕሪ መስመር ምስ መጽኦም ኣብኣ ምስ ሓዘ፣ ኩሉ ሓላፊ፣ ኩሉ ሓላፊ ኸኣ ማእከልነት ብርጌድ ናይ ትበሉ መጡ፣ ኩላህና ከምዚኣ ኢና ንሪኣ ከምዛ ስእሊ። በቃ ከምዛ ሕጂ ዝርእየኩም ዘለኹ ኢኻ ትሪኣ። ካሜራ ኣብ ትሕቲ እያ። ኩሉ ንዓይ ዝከታተል፣ ፈረሰዶ፣ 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 ፈረሰዶ ክብል ዝሓድር። ሕጂ ኣጆኻ ክስቶ ከምዚ ገብረኻ ኣለዋ፣ ቡምባ ደርብየላ፣ ተጸጊዓትካ ኣላ፣ እቲ ሓደ ሕብሮ፣ እቲ ሓደ ሕብሮ፣ እቲ ሓደ ሕብሮ፣ ኣልባቡ ጠፊኡ፣ ምዝራህ ከሊእናዮ። ሕጂ እንታይ ኢልና? ኩልኹም ኣብ መስመር ዘለኹም ተረዲአኩም ሰብ ዘለኹም፣ ኮይሶም፣ ኮይሶም፣ ኮይሶም። ነዛ ኩላ ሰብ ኮይሶም ኣደቂስዋ። ጸላኢ ኸኣ ፈቲንላ እምበር ሓንቲ ሰከንድ እውን ተቋጻጺርዋ ኣይፈልጥን። እዛ ዝብለኩም ዘለኹ ሓሙኽሽቲ ዝተባህለት ዝነደደት ቦታ። ድሕሪኡ 58 ኣትዮማ፣ ድሕሪኡ 51 ኣትዮማ፣ እናተቐያየርና። እዛ 500 ሰራዊት ሒዘ መጽየ ዝበልኩኹም፣ ነዛ ናይ ኩባንያ ኣብ ፍርቂ ኢና ዓሪድና ነይርና። ኣብ ፍርቂ ኢና ዓሪድና ነይርና። ኣብ ፍርቂ ዓሪድና ስለ እትኸቦ ከምዚ ኢሉ ከሎስ ኣብዚ ከምዚ ኢና ዓሪድና ነይርና። ሽዑ ድፋዕ ኣይተሰርሐን። እምኒ ጭርጭር ኣቢልካ መታኾሲ ተጌርካ ከማን ዕድለኛ ኢኻ። ከምዛ ግመ ንሪኣ ዘለና እልቢ ዘይብሉ ግመ እዩ ነይሩ። ዘይኣሰርናያ ቦታ ሽንጭሮ ረኺቡ ጸላኢ ትም ኢሉ ንቕድሚኡ ወፂስ እታ በራኻ ሒዝዋ። ኣብታ ርእሶም ዘላሲ ኣብኣ ሒዝዋ። ተኹሲ ንሰማዕ ኣለና ብድሕሪት ይብሉ። እቶም ነበሩ ብጾትና ማለት። ንሳቶም ኣርኣይዎም እቶም ኣብታ ኩባንያ ወሪዶም ዘለዉ። ብላዕሊ ተኹሲ ዘለዎ። ጎሽጓሽ ይነብሎ ነይሩ። ጎሽጓሽ፣ ወይ እሞ ኣብ ልዕሌኻ ገለ ይስማዕ ኣሎ ይብሉ ኣለዉ። ደሃይ ኣለካ ዶ? ኣነ እውን ድምፂ ይሰማዕ ኣለኹ ይብለና። ሕጂ ኸስ ስታሕቲ እዩ ዘሎ። ድሕረይ ይሰማዕ ኣለኹ ድምፂ። ካብተን ድሕሪት ዝነበራ ገለ ጌርና፣ ተውቆ ኣቢልና፣ በሉ ሰማዊትኩም ነታ ኣብ ላዕሊ ዘላ ፍርሷ። ኣብ መወዳእታ ከተፍርሶ ከለኻ ግን ናብ መን እዩ ዝመጽእ? ናብቶም ሰራዊት እዩ ዝወርድ። ሂቦም ምስ ገደፍዎ፣ እዚ ኩሉ ሰራዊት ሓሊፉ ነበረ፣ ብምሉእ ናበይ ይወርድ? ናብኦም። ወዲ ኣልመደሲ መራሕ ሓይሊ ሸቓ ነበረ ማለት እዩ። ኢዱ እዚኣ ህርምቲ እያ ነይራ፣ በዚኣ ኣትያ፣ እዚኣ ሓውሲ ልምስቲ እያ ነይራ። ሓንቲ ገብር ኣይክእልን፣ እዚኣ ኸዓ ኣንቴና ሬድዮ መራኸቢታ ነይሩ። ነዛ መሓረት መጻታ ገይራ፣ በታ ኣንቴና ገይራ ዓይና። ኣማራጺ የብሉን። ኩለን እየን ተኳዕየንኦም። ከመይ ይጸልኦም፣ እዚ ተጋዳላይ ብሕቑ ከምዚ ኢሉ ክትኮ ጸኒሐ ኣለኻ ከይመልኦ። ርግጽግጽ ኢለን ሓሊፈን ከይደን። ሓደ ተጋዳላይ እኳ ናይ ሰብኣልና። በቃ ተወዲኦም እዮም፣ ከይድኩም ገመድ ሒዝኩም ኣሲርኩም ኣምጽዎ እዩ ዝበሃል። ገመድ ጠልጠል ነይሩ እዩ እዚ። መእሰሪ ንዓና ተባሂሉ ዝተተሓዘ ነፍሲ ወከፍ ወተሃደር ገመድ ዘይነበሮ ኣይነበረን። ሕጂ ብገመድ ጌርካ፣ ሕጂ ሳተን ገመድ ዛላ ክመጻ ከላ፣ እዚኦም ተሓቢኦም ዝጸንሑ፣ እታ ጽግዕ ኢሎም ናብታ ኮረሻ ንእሽተይ ዝጸንሑ ከኣ፣ ኣምጽእ ኣቢሎም ቦምባ እቱ፣ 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 እንታይ ሰብ ድያ ተፍሪ፣ ጎቦ ዶ ሰብ ኣፍሪ እዩ። ምክንያቱ ዝረኣዩ ነገር የለን። ዝውሰኽ ሓይሊ ረዳት ዝበሃል ክትእትወላ ኣይትኽእልን ኢኻ። ኣብኣ ተሰዊኦም ብምሎም ክተርፉ እንተዘይኮይኖም፣ ክትሕግዞም ረዳት ክተእትወሎም ኣይትኽእልን ኢኻ። ሓንቲ ክትገብራ ኣይትኽእልን ኢኻ። ህይወቶም ባዕሎም ጥራይ እዮም ዝዕቅቡዋ። ዝዕቅቡዋ ከ እንታይ ስለ ዝኾኑ? ንጸላኢ ተቐቲሎም ጥራይ እዮም ዝዕቅቡዋ። እንተዘይቀቲሎም ክቕተሉ ምዃኖም፣ ክድምሰሱ ምዃኖም ብሩህ እዩ ነይሩ። ስለዚ ከም ስለ ዝኾነ፣ ካልእ ትጽበዮ ተስፋ ስለ ዘይብልካ፣ ካልእ ኣማራጺ ናይ ድሕሬኻ፣ ምዉት መሬት ስለ ዘይብልካ፣ ካብኣ ክትወጽእ እንተወጺኻ ኸኣ ሞት እያ። ካብታ ጌርካያ ዘለኻ 360 ዲግሪ ሞርታር ከይሃርሞም፣ ኣብ ርእስኻ ተዘይመጽያ፣ ሰብ ተወጺኻ እውን 360 ዲግሪ ከምዚኣ እንዳገበሩ እዮም ድፋዕ ሰሪሖም። ብእምኒ። ተተኳሲ እንታይ ይገብሩ ነይሮም? ምናልባት ምስ ተተኳሲ እሞ ግደፎ፣ መወዳእታ ዘይብሉ ጥይትን ከላሽናት ንዝመጽእ ዘለኻ እዩ። ኩሉ ሳንጠን ብሬንን ዘሎ ዋላ ገለ መለ ዘሎ እኮ ምሸት ምሸት እኮ ናባይ እዮም ዘምጽዎ፣ ናብዚ በሪኽ እዚ እዮም ዘምጽዎ፣ ተተሸኪሞም። ውጉኣትና ሽዑ ወጹ፣ ለይቲ እዮም ዝወጹ። ንድሕሪ ተወጊኻ ኣብኣ ኢኻ ትውዕል። ሓኪም እውን ኣይትረክብን ኢኻ። እዚ ዝብለኩም ዘሎ መብዛሕትኡ መውጋእቲ እዩ። መብዛሕትኡ መውጋእቲ ስለ ዝበረኻ ክልተ ቀን ኣይጸንሐት። እንተ ኣሃዱ ከም ቀደማ ተመሊሳ ድፋዕ ኣትያ። ምኽንያቱ ቁስሊ ዝሓዊ ኣብ ሕክምና ጠጠው ዝብል ተጋዳላይ የብልናን። ዝንቀሳቐስ እንተኾይኑ በዚ ፎርስ እዮም እትዮም፣ በዚ እናውፅእዎ ከለዉ ኣይዓጅቦን እዩ። ሓደ ወዲ ጅግና ዝነበረ ነይሩ ሲ፣ ብሓቂ እየ ዝነግረኩም ዘለኹ፣ ታሪኽ እየ ዝነግረኩም ዘለኹ። ከምዚኣ ገይሩ ሪኣ ነዛ ጥይት ናይ ከላሽን። ዋይ ወዲ ጅግና፣ በዚኣ ክትመውት ሜትካ ዲኻ? እዛ ብርኩስ በዚኣ ኣትያ፣ በዚኣ ወፂኣ፣ ከይፈለጥናዮ ሙሉእ መዓልቲ ክዋጋእ ውዒሉ። ኢላ ኢሉ፣ ዋ፣ በዚኣ ዳ ናብ ሕክምና ከይዳ ሜተ ድየ? በዚኣ ሕክምና ከይድ። ኣብዚ ብዙሕ ታሪኽ ሰሪሑ እዩ። ምናልባት፣ በረከ ይገልጾ ኸውን። ኣብዚ ዝድፋዕ ጥቓን ጥቓን ነይሩ፣ ንግስቲ ለምለም ክብላ ሓድራ ነይረን ዝብለኩም ነበርኩ። ኣብዚ ቦታ እዚ ቀረባ እዩ ዝድፋዕ። ሓንቲ ነይራ ብጸይትና እዚ ዲም ትበላ፣ መድፍዕ ትውደቃ፣ በዚ ጥይት ትምጻያ፣ መንቀጨይ። መንቀጨይ። መናቀጨይ። ከምኡ ማለት እንዳ? ኣዎ፣ ኡሽ፣ ኡሽ፣ መንቀጨይ። ዲም ትብላ እዚ፣ ኣይ፣ መንቀጨይ። ናይ ብሓቂ እየ ዝነግረኩም። ስጋዕ ክንድዚ ጅግንነት እዩ ነይሩ። ነቲ ዝመጻካሲ መናቐጺ ማለት እዩ። እወ፣ መናቐጺ ማለት እዩ። ቅጭ መምጽኢ እወ። ኣይ፣ መንቀጺ። ናብቲ ኣጋጣሚ ሲ ብዙሓት ኣወዳት ነይሮም፣ እቶም ተወጊኦም፣ ተሰዊኦም። ኣጋጣሚ ገለ መብዛሕተን ደቂ ኣንስትዮ ተሪፈን። ዳርጋ ወዲ ዘይብለን ተሪፈን። ሽዑ ክሃጅመን ፈቲነን። ዘረባ፣ "ኣጆኺ፣ ኣጆኺ፣ ኣጆኺ፣ ከምዚ ግበሪ፣ ከምዚ ግበሪ። ሴት፣ ሴት ናት፣ ሴት ናት፣ ሴት ናት።" ሕጂ እንታይ ኢላትና ኣስተውዒላ ኣለኹ፣ ምስ ሰምዓቶ። ኣትን ድምፅኽን ቀይርኦ። ጨረምረም ኣይትበላ። ኩለን ሽዑ፣ "በላ፣ በላ፣ በላ፣ ወዲ ኮስቶ።" እሱ ዕሱብ ሰራዊት። ንሕና ግን ንሃገርን ንህዝብን ተበጀና ህዝቢ ስለ ዝኾንና፣ እዚ እቲ ኲናት፣ እዚ እቲ ዓብየ ኣጽዋር፣ እቲ ዝኸበደ ሓይሊ መትከል እዩ፣ ዕላማ እዩ፣ ራእይ እዩ። እዚ ሓዚልና፣ እዚ ተዓጢቕና ዝናር ሚግ ንኸውን ኔርና፣ ሰሰጉ ንኸውን ኔርና፣ መድፍዕ ንኸውን ኔርና፣ ሰብ ንኸውን ኔርና፣ ኩሉ ነገር ከም ንኸውን ገይሩ ስለ ዝፈጠረና ህዝባዊ ግንባር ንኹሉ ኸኣ ከከም ዝመጾ እንገጥሞ ኔርና። ደሓንኩም መልኡለይ ብጾተይ። ሓላፊ እውን ዝጽበየሉ የለን። ኣነ እንተወዲቐ ደበሳይ ኣላ እታ ረድዮ። ኣነ እንተወዲቐ ደበሳይ ኣላ። ኣነ ኣገባብ ኣሰራርሓን ኣካይዳይን ኣመራርሓይን ከኣ ምልክተይ ከማይ እዩ ዝፈልጦ። ብማዕረ ከማይ እዩ ዝፈልጦ። ምስጢር ከየውፅአ ነታ ሬድዮ ከምታ ዝነበረታ ገይሩ ይመርሓ። ስጋዕ እቲ ዝመፀ ዝመፆ። ትሕቴኻ ዘሎ ሓላፊኻ ነታ ቦታኻ ተኪኡ ክመርሕ ፀገም ዝበሃል የለን። ምኽንያቱ ኢለኩም እንድየ፣ ኩላህና ሓንቲ እኮ ኢና። ዝሰርሐቶ ምስ ሓንቲ ሓይሊ ትሰርሖ ዝዛመድ ኣይኮነን። ምኽንያቱ ኣብ ውሽጢ ዝፍጠር ድራማታት ኣሎ። እቲ ድራማታት እንታይ እዩ? ጅግንነት ናይ ውልቀ ሰባት እዩ። ኣብ ነፍሲ ወከፈን እዘን ክንዛረበለን ዝጸናሕና ክካየድ ዝጸንሐ እዚ እዩ። ጸላኢ ብዕስለ ብሽሾ መጺኡ ኣብ ግንባር ናቕፋ ተዓሪዱ፣ ኣብ ግንባር ናቕፋ ኸኣ ሸሞንተ ወራራት ተኻይድዎ ኢልና። ነናቱ መልክዕ ነይርዎ። ኣብ ውሽጢ ነናቱ መልክዕ ከኣ ኣብ ነፍሲ ወከፍ ከምዚ ክገልጾ ዝጸንሐ ሕጂ ኣብ ነናይ ነፍሲ ወከፈን ከኣ ነናይ ገዛእ ርእሱ ድራማታት እናገበረ ኣሕሊፍዎ። ንምንታይ እንተልና ሕጂ፣ ሓደ ትብዓት፣ ጽንዓት፣ እዚአን ኣብ መለለይ ናይዚ ተጋዳላይ እዚአን። ብዘይ ዘን ጽንዓት እዚአን ክነብር ከም ዘይክእል፣ ከውሕስ ከም ዘይክእል ንህዝቢ ኸኣ ስለ ዝተኣማመነ እዩ። ሕጂ መጺና እቲ ዝኸበደ ኲናት ሻድሻይ ወራር እንድሕር ኢልና፣ ሻድሻይ ወራር ምናልባት እቲ ዝጸዓቐን ዝበዝሐ መስዋእትን ዝኸፈልናሉ እዩ። ኩለን ኣሃዱታት ከኣ ዳርጋ እቲ ዝበዝሐ ውግእ ኣብዚ ተኻይዱ። ኣብዚ ድሕሪ ናይዚ ወራራት እዚ ምሕላፍ፣ ኣብ መጥቃዕቲ ኣትዩ ህዝባዊ ግንባር። ኣብ በዓል 85 ዓመተ ምህረት፣ 84 ኢልና ንመጽእ እንድሕር ኮይንና፣ ካብ ብርጌድ ንክፍለ ሰራዊት ዝዓበየሉ እዩ፣ ዓብዪ እዩ። ካብዚ ዓጢቑ እዩ፣ ተወዲቡ እዩ። ምሉእ ናጽነት ክመጽእ ከም ዝኽእል ከኣ ኣሚኑ እዩ። ካብዚ ድሕሪ እዚ ናይ ሻሙናይ ወራር ምሕላፉን ናብዚ ከባቢታት እዚ ምምጻእና ንሕና ተበግሶ እዩ ነይሩ። ተበግሶ ኢልና ክንመጽእ ከለና ጸጋማይ ክንፊ ግንባር ናቕፋ ኣብ መጀመርታ እዋን መጥቃዕቲ በዚ ተኻይዱ። በዚ ክካየድ ከሎ ሕጂ ነቲ ዝነበረ ሓይሊ ኣብ ክንዲ ክትከላኸል ጥራሕ ምፍታን ምጥቅዑ እዩ ተጀሚሩ። ጸጋማይ ክንፊ ብኹሉ መንገዱ ከኣ ህዝባዊ ግንባር እንታይ ገይሩ ዓብዩ። ኣብ ስለያ ዓብዩ፣ ሃንደስኡ ዓብዩ፣ ካልእ ዓብዩ። ንሕና ዝነበርናሉ እዋን ናብዚ ሲ ብስለያ ተመሪሕና ኢና ኣብታ ቦታ ንኣቱ ነይርና። መሪሑ እትወካ፣ መሪሑ እትዩካ ከኣ መጥቃዕትኻ ትፍጽም። ጸጋማይ ክንፊ ግንባር ናቕፋ በዚ ኢና ከይድና። ኣብነት ከምቲ ትማሊ ዝዝረብ ዝነበረ ሓንቲ ሓይሊ ሲ ክትሰግር ስለ ዘለዋ ነብሪ ትበሃል ቦታ ክሰግራ ኣለዋ። ክሰግር እንድሕር ኮይና ኸኣ ኣብ መንጎ ጸላኢ እያ ትሰግር ዘላ። እግራ ከምቲ ትማል ትዛረበሉ ዝነበረት ኩሎም ኮቦርታ ጠቕሊሎም እዮም ሓሊፎም። ምስ ሓለፉ ብምሉኦም ነቲ መስመር ናይ ጸላኢ ነዚኣ ክሓልፉ ኣንደሳ ነይሩ ነታ ስልኪ ፈቲሑ እዩ ዘሕልፎም። ሓሊፎም ቅድሚ ናይ 0 ሰዓት ምብጽሖም ግን እንታይ ኣጋጢምዎም? ኦራል መኪና መጺኣቶም። ማይ ክትዕድል እያ። ንሰራዊት ማይ ክትዕድል መጺኣቶም በጢሎም ኣሕልፍዋ። ክትምለሰሎም ተጸብዮም። ኣይተመልሰትን ኣብኡ ከለዉ እታ ናይ 0 ሰዓት ስለ ዝኣኸለት ውግኦም ከፊቶም። ጸላኢ ኣብዚ ሙሉእ ብሙሉእ ተደምሲሱ ንናሮ ጸድፍ። እዚ ሓደ መረጋገጺ ተታሒዙ። ድሕሪ ናይዚ እዩ ንናዶ ምቕጻል መጺኡ። ኣብዚ ክንብል ከለና ሕጂ ካብኡ ተጀሚሩ ስጋብ ባሕሪ ዝዝርጋሕ እዩ። እዚ መስመር እዚ ብምሉእ እዩ ብሓንሳእ ተበጊሱ። ካብዚ እዋን እዚ ሕጂ ናብ ምንታይ ተኣትዩ? ናብ መጥቃዕቲ ተኣትዩ። ዕለት 8 ወርሒ 11 87 እዩ። ብጅግንነት ክግለጽ ዝከኣል ነገር ግን ማእለያ የብሉን። እቲ ክነቕስመኩም ንኽእል ንሕና ግን እዘን ሕጂ ዝጸናሕናየን ቦታታትን ተበጺሑ ዘሎን ሒዝናዮ ዝጸናሕናን እዚ በየን ተሓሊፉ ነዚ እዚ ቀዲሙ ክዝረበሉ ዝጸንሐ እዩ። ሰብ ክስራሕ ጸኒሑ፣ ሰብ ክምልመል ጸኒሑ፣ ክተኻኻእ ጸኒሑ። ምትኽኻእ እዩ ነይሩ ባህሪ ናይ ህዝባዊ ግንባር። ሓደ ይጸንሕ፣ እስዋእ፣ እቲ ሓደ ትክኦ፣ እቲ ሓደ ትክኦ፣ ብምትኽኻእ እዩ ከይዱ። ከምቲ ዓንተ ዝግለጽ ዝጸንሐት፣ ሓደ ሰብ ኣብ ዝስዋኣሉ እዋን ስመን እዩ ዝሕዝ፣ ኣብ ከባቢኡ ዘሎ ሕዛ። ትማል እንታይ ኢና ተዛሪብና ነርና? ኩሉ ተጋዳላይ ናይ ህዝባዊ ግንባር ሓላፊ እዩ ነይሩ። ሓላፊ ናይ መን እንድሕር ኢሉ ኸዓ ተራ ኣይኮነን ሓላፊ። ሓላፊ ናይ መን? ሓላፊ ናይ ህዝቢ ኤርትራ እዩ። ስለ ህዝቢ ኤርትራ እዩ ወፂኡ፣ ህዝቢ ኤርትራ እዩ ወኪልዎ፣ ወኪል ናይ ህዝቢ ኤርትራ እዩ። ወኪል ናይ ህዝቢ ኤርትራ ስጋዕ ዝኾነ ኸዓ እታ ናይ መጨረሻ ትኽፈል እንታይ ህይወት እያ? ነዛ ህይወት እዚኣ ንምኽፋል ከዓ ተበጊሱላ እዩ። ኣብዚኣ ኣነ ተሳቲፈ ኣርኪበላ እየ። ንህዝባዊ ግንባር ዘጨንቕ ሓይሊ ኣይኮነን ሽዑ። እቲ ሓይሊ ብኣጋር ይመጽእ እዩ። ብዝሒ ካብ 1000 ዝበዝሕ ኣይኮነን። ኣብኣ ከለኻ ብምሉኡ ተደምሲሱ። 10 ሰብ ግን ኣብ ገረብ ተሰቒለን ተሓቢአን ደሓር ኣፍዓበት ኣትዩ። እዚኣ እታ ታሪኽ ናይ 76 እታ ናይ ውግእ ናሮ ተባሂላ ትጥቀስ እያ። ካልእ ሻድሻይ ወራር እዩ ብዓብዩ። ሻድሻይ ወራር በዚኣ ደይቡ ጸላኢ። ናቕፋ ትረኣየኒ ኣላ ዝበለና በዚኣ። ደይቡ እዚኣ ኣብዛ ላዕሊ። እታ ጎቦ ዝሓለፍናያ ተሪኢኹማ ኣብታ እግራ እዩ በፂሑ። ኣብዚ ሕጂ ብገፊሕ ቦታ ስለ ዝመፀ ዓቕሚ ናይ ህዝባዊ ግንባር ከዓ ተመጢጡ እዩ ነይሩ። ሓደ ክፋል ባርካ ኣሎ። ሓደ ክፋል ናይ ሰሜናዊ ምብራቕ ሳሕል እዩ። ሓደ ክፋል ከዓ ናይ ግንባር ናቕፋ እዩ። እዚ ቦታ እዚ ካብዚ ወገን እዚ፣ ካብዚ እዚ ንሪኦ ዘለና ማይ ሞኦ ዝብሎ ትማሊ ንሪኦ ዝነበርና ቦታታት ካብኡ ትሕሽካ ክሳብ ደብዓት ከፋት እዩ። ጸላኢ ነዚ መዝሚዙ ይመጽእ። በየን ዓቕሚ ሕጂ ነዚ ትሽፍኖ? ከመይ ጌርካ ትሽፍኖ ነዚ? እቲ ትብዓትን ብልሓትን ቆራጽነትን ናይቲ ተጋዳላይ ስለ ዘሎ ግን ነቲ ኩነታት ተገጢሙ። ነፍሲ ወከፍ ናቱ ሓላፍነት ስለ ዝወሰደ ኸኣ ምሉእ ነዚ ኣብዚ ከባቢ ዘሎ ጸላኢ ክሳብ በዓል ቋንቋ ካብ ባርካ ዝመጹ ኣዳናጊቦም እዚ። እሳቶም ምስ መጹ ሕጂ እቲ ናይ ባርካ ተደምሲሱ፣ እዚ ምሉእ ሓይሊ እዚ ኸኣ ብሓባር ስለ ዘጥቅዐ ተኩሲ ወሪዱ። ተኩሲ ደጋጊሙ ክዛረበላ ጸኒሑ። ከቢድ ዋጋ ከፊሎም እዮም 58 ኣብታ ቦታ፣ ኣብዛ ናይ ኣርሓቱ ፈርሆም ምኖም መንቀባል ሁቱ ሸሂድ ብንቱ፣ ፈርሆም ምኖም መንቀባል ሁቱ ሸሂድ ብንቱ። ኣና እላ መራኔት ዓጅበትኒ ውበባን፣ ኣና እላ መራኔት ዓጅበትኒ ውበባን። ቁሩብ ሃላኺ ዳያ ጉንሖ እላ ገረማን፣ ቁሩብ ሃላኺ ዳያ ጉንሖ እላ ገረማን። ግልተሽፍጉ ፈርሓታ ኢትሕመኸዎ ሽባን፣ ግልተሽፍጉ ፈርሓታ ኢትሕመኸዎ ሽባን። ኢልክ በተር ህምራሪብ ግላት ኣብ ረክዓትሁ፣ ገንድል ሃላ ኣብ ረዳ ትከት ትሰርትሁ። ኢልክ በተር ህምራሪብ ግላት ኣብ ረክዓትሁ፣ ገንድል ሃላ ኣብ ረዳ ትከት ትሰርትሁ። ላይዘንካ ይልስምም ሰኒ ፍተን ወተንሴ፣ ላይዘንካ ይልስምም ሰኒ ፍተን ወተንሴ። እግል እሊ ሞታይካ ስኔት ዲቡ ወእኬ፣ እግል እሊ ሞታይካ ስኔት ዲቡ ወእኬ። እሙ ክምሰሊ ወልደት እንደ ሰምዕ ልትገሴ፣ እሙ ክምሰሊ ወልደት እንደ ሰምዕ ልትገሴ። ከብድ እምበል መራኔ ዲብ በርድ ዊትሓፍን፣ ከብድ እምበል መራኔ ዲብ ታሪኽናሲ ከምቲ ደጋጊምና ንዛረቦ፣ ጭልፋ ማይ ካብ ባሕሪ እውን ኣይበቅዕን እዩ ንዛረቦ ዘለና። ጭልፋ ማይ ካብ ባሕሪ ኣይበቅዕን እዩ። ዋላ ማንካ ናይ ሽኮር ተበልናዮ እውን ኣይበቅዕን እዩ። እቲ ሓቂ ክርድኣና፣ ክንብርብሮም ዝግባኣና፣ መጽሓፍቲ ክነንብብ ዝግባኣና፣ ዜማታት ተዘይምሉ እዩ፣ ደርፍታት ተደሪፍሉ እዩ፣ ድርሰታት ተደሪስሉ እዩ። ክንፈልጥ እንድሕር ኮይና፣ ብዙሕ መኣዝናት ከም ዘለና ኸኣ ኣይንዘንግዕ። ኣብ ግንባር ዝጸንሐ ብምሉእ ኣጽዋሩን ማካይኑን ታንክታቱን ብምሉኡ ተተር ዜና ከም ዝረአ ዘሎ እዚ ዝጋዕ ዘሎ ሕጂ እዚ ታንኪ ዲኹም ዶ ክትመጽኡ ከለኹም እዮም? ካብኡ እዩ ዝብገስ። እዚ ኩሉ እዚ ረኣይዋ። ከምኡ እዚ ማእለያ የብሉን። እታ ታንኪ እቲኣ ረኣይዋ። እናልኩም ኣብታ ድፋዕ ተሰሪሓ። ዝባ ጽርግያ ከይፈርስ ኣብኡ ኮፍ ኢላ ኣላ። ሰራዊት እንዳኸደ እንዳመጸ እንዳመጸ ምስ ከደ እዚኣተን ኩለን ተገድጊደን ክሓልፋ ክብላ ኣብቲ እንኩጀታ በላሕ ኩጀት ንሪኣ ዘለና እዚኣ ክብለኩም ኣይክእልን፣ ግን ኣብታ ከባቢ ኮይና እተን ታንክታት ቀዳመይቲ ታንክታት መሪሓተን ትኸይድ ነበረት። ኣነጻጺሩ ዘይምሕር ዝብጠት ስለ ዝሃባ ኣብኣ ባግ ትብል። ታንክ ብታንክ እያ ተርፍ። ንሳ ስለ ዝተቓጸለት እዘን ኩለን ማካይን እዚኣተን ክሓልፋ ኣይከኣላን። ሙሉአን እዘን ማካይን እዚአን ሰዓት 4 ምስ ኮነ ቅብጸት መጽያ። ቅብጸት እንታይ ማለት እያ? ናይ መወዳእታ ከም ተሰዓረ ናደው ዝገልጽ ሓበሬታ ካብ ፓይሎት ተረኺቡ። ፓይሎት እንታይ ኢሎሞ? ኩለን እተን መካይን ኣቃጽለን ህረመን ተባሂሉ ተኣዚዙ። ኣቤት መንግስቲ ክዓኑ ከሎ ኢልዎም። ተኣዚዙ ስለ ዝኾነ ግን ነዘን ኣብ ዝነበራ ማካይን ታንክታትን ብእፍሊ ጃንጥላታትን ቦምባታትን ከም ሕሱማት እዩ ኣዝኒበናለን። ኣብዚ ዳርጋ ክልተ ቅነ ሰለስተ ቅነ ይቃጸላ እየን ውዒላ ነይረን። እተን ንሰን ዘይረኸበተን ንብረትና ጌርናየን። ነተን ዝተረኸባ ከዓኒ እዘን ኩለን ንሪኤን ዘለና ከዓ ተቓጸላ ሽዑ። ናብኩም ኣብዚ ታንኪ ትሪእዋ ኣለኹም፣ ምስ ትሮታ፣ እቲኣ ታንኪ ትሪእዋ ኣለኹም፣ ሽዑ ተቓጸላ እየን። ኣደይ ተጠቐምናለን። እዞም ኩለን ታንክታት ኣብዚ ዘለዋ መዓት ኣብዚ ዙ ክልተ ኣፉ፣ ዙ ሰለስተ ኣፉ ዝበሃል ኣጽዋራት ኣብ ማኪና ተጸምደ እልቢ ዘይብሉ እዚ በተን ሄሊኮፕተራት ድኩዕ፣ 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 በተን ሚጋት ድኩዕ፣ ድኩዕ፣ ድኩዕ ኣቢለን ኣቃጺለን። ናደው ካብቲ ሓደ መበገሲ ንናጽነት ናይ ኤርትራ እዩ። ሓደ ካብ እዝታት ናይ ስርዓት ኢትዮጵያ ዝነበረ ምድምሳስ እዩ። ነዚ ንምድምሳስ ከኣ እዘን ብየማን ብጸጋም ክንሪኦ ዝጸናሕና ግንባር ናቕፋን ስጋብ ሰሜናዊ ምብራቕ ሳሕልን ተገቲሩ ዝነበረ ኣባል ናይ ህዝባዊ ግንባር ተጋዳላይ እዚ ንናደው ምብጋስ እዩ ተበጊሱ። ናደው ክብገስ ከሎ ብምንታይ እዩ ተበጊሱ እንድሕር ኢልና ብጣቕዒት እዩ። ጣቕዒት ንምንታይ እዩ? ጣቕዒት ንመስዋእቲ እዩ። ጣቕዒት ንዘይምህላው ግን ምህላው፣ ንሃገር ምህላው፣ ንህዝቢ ምድሓንን፣ ንሃገር ምትካልን፣ ንሃገር ምምጻእን። ነዚኣ ኣብ ውሽጢ እዚ ናይ ንዛረበሉ ዘለና እዚኣ ሕጂ እዛ ናይ ዓዲ ሽሩም ንብላ ዘለና ጸላኢ ኣብ ነፍሲ ወከፉ ሓቒቑ እዩ ተወዲኡ። ኣብ ናይ መጨረሻ ዝነበረ ኸኣ እቲ ኣጽዋራቱን ካልእን ጠርኒፉ በዚኣ ክኸይድ ኣብዚኣ ስለ ዝተሃርመቶ ንኹሉ መስመር ዓጽያቶ። ንኹሉ መስመር ዓጽዩ በዚ ክሓልፍ ዝፈተነ እንደገና ንበዓል መፍገርገሪ ክኸይድ ዝሓሰበ ኸኣ ሰብን ታንክን እየን ተራጺመን። ትብኡ ዝነበረ ተጋዳላይ ነተን ታንክታት ብጉልበት ይዓጽወን። ገሊኡ እቲ ቡምባ ከይተረፈስ ነብሱ ዝሃርሞ እዩ። ብቡምባን ብገለን ተን ዝቃጸላ ተቓጺለን፣ ተን ተሓዛ ተታሒዘን። እቲ ውጽእ ዝሰኣነ ኸኣ ኣብ ስንጭሮ ኣትዩ መካይን ቃጺሉ እዩ ከይዱ። ናደው ኢልና ክንዛረብ ከለና ሕጂ ምሉእ ብምሉእ ተደምሲሶ። በሪ ናይ ናጽነት ይምጽእ እዩ። ነዚ ክምጻእ ከሎ ግን እቲ ትማል ክንሪኦ ዝወዓልና ሎሚ ዝረኣናዮን ብመሪር መስዋእቲ ጸላእቱ ደምሲሱ ባራ ናይ ናጽነት ዘምጸ ስርሒት ከኣ እዩ ነይሩ። ምናልባት ኣብ ውሽጢ ናይዚ እንታይ እዩ? ናጽነት ከተምጽእ እንድሕር ኮንካ፣ እስኻ ትኸፍል፣ ሰብ ኢኻ ትኸፍል። ሰብ ናይ መን? ምሩጽ፣ ምሩጽ ዜጋ ንወዲ እዛ ሃገር ከኣ እዩ ተኸፊሉ ዘሎ። ኣብቲ ዝባን ሰሚዕ ዕዳ ሃይካ ኣሰላሊዓ ዓወት ልማዳ። Take me back to Nakfa. Oh, take me back to Nakfa. Take me back to Nakfa. And don't forget Fiddle Pay. Fiddle Pay. Oh, take me there. Fiddle Pay. Oh, take me there. The coarse and even must make a change across the valleys and over the range. The road leads there. There is no doubt to crush them for a complete rout. I will be back. The storm will clear, and I am so, so close, so near. I will be. ዝኸበርኩም ተኸታተልትና፣ ካብ ኣስመራ ዝተበገሰ ጉዕዞ ናብ ድፋዓት ግንባር ናቕፋ ከምዚ ኣቐዲምኩም በብእዋኑ ክትርእይዎ ዝጸናሕኩም እዩ ነይሩ። ጉዕዞ በዚ ተዛዚሙ ኣሎ። ሓፈሻዊ እንታይ ከም ዝመስል ኣቐዲሙ ዝተኻየደ ልምዓታዊ መደባት እውን ዜርና ተዓዚብና ኣለና። ንሱ እውን ሓደ ብሓደ ኣብ ዝመጽእ እዋናት ከነቕርበልኩም ኢና። ንስለ ምክትታልኩም እናመስገና፣ ምስ ሰኣላይ ሳሙኤል የማነ ወዲ ይሙን ብምዃን ኣብዚ ንፋነወኩም። ሰላም።